ምፍልላይ ኣየድልየናን እዩ። እዛ እምባይ መን ይወርሳ ዝጠቅም ኣይኮነን። ከምቲ ዝነበረና ወነ ተላዒልና ብዙሕ ነገራት ክንሰርሕ እዩ ዝግበኣና። እቶም ህፃውንቲ፣ እቶም ኣዴታትና ኩሎም ኣብ መሬት፣ ኣብ በረኻ፣ ኣብ ጭቃ እዮም ዝነው፣ ዝበልዕዎን ዝኽደንዎን የብሎምን። ፖለቲከኛታት ክጋገዩ ተለዉ ኩሉ ሰብ ንዕኦም ተኸቲሉ ክጋገ የብሉን። ብትምህርትን ብቴክኖሎጂን ክንምዕብል። ንደልዮ ዘለና፣ እቲ ዓመተ ምህረቱ ብሰላምን ብፍቕርን ተሸጋጊርና፣ ህዝብና እውን ሰላም ክኸውን፣ እቲ ዘሎ ኣብ ዓድና ኣብ ትግራይ እውን ዝግበር ዘሎ ሓደ ሓደ ነገራት፣ ዝረኣዩ ዘሎ ብየማንን ብጸጋምን፣ ያው ኩሉ ናብ ሓደ መጺኡ ብሰላም ልዝብ ንግግር ገይሩ፣ እቲ ህዝቢ ናብ ሓደ ዝመጸሉ፣ መንእሰይ ይኹን ዓበይቲ ሊቃውንቲ ቤተክርስትያንም ይኹን፣ እቲ መናእሰይ ይኹኑ፣ ዓበይቲ ወለድና ይኹን፣ ኩልኻ ተላዚብካ ናብ ሓደ ክመጸሉ መንገዲ እዩ ዝሐይሽ እምበር፣ ናብ ሓደ ሓደ ነገር፣ ናብ ካሊእ ናብ ካሊእ ዘድሊ ነገርም ኣይኮነን። ሓደ እውን ናይቲ ህዝቢ ትግራይን ናይቶም መራሕቲ ቅድሚ ሕዚ እውን ዝነበረ ናቱ ታሪኽም ኣይኮነን። ስለዚ ካብ ኣቦታትና፣ ካብ ቅድሚ ሕዚ ዝሓለፈ ኩሉ ነገር ክንመሃር እዩ ዝግበአና። ሕዚ እውን እንተኾነ፣ ነቲ ህዝቢ ክንሓስብን ክንሓልየሉን እዩ ዝግባእ። እቶም ተፈናቒሎም ነው ህዝብና እውን 4 ዓመት ዝኣክል ኣብ ጭቃ፣ ኣብ ሓመድ፣ ኣብ ማይ፣ ኣብ ቴንዳ ወዲቖም ኣብ መሬት እዮም ዝኔው እሞ፣ ስለዚ ነዚኣቶም ሓሲብና፣ እቶም ህፃውንቲ፣ እቶም ኣዴታትና ኩሎም ኣብ መሬት፣ ኣብ በረኻ፣ ኣብ ጭቃ እዮም ዝኔው፣ ዝበልዕዎን ዝኽደንዎን የብሎምን። ነዚ ርኢና ናብ ሓደ መጺና፣ እቲ ህዝብና ነሸጋግረሉ ዘመን እዩ ክኸውን እናበልኩ፣ በዚ ሰናይ ትምኒተይ ይገልጽ። ትግራይ ኣብ ሃገርና ዘሎ ኩሉ፣ ኩሉ ነገር ይሓልፍ እዩ። ግን ምንባርና ዘይተርፈናስ፣ እዚ ዓመት እዚ ምውሳኹ ዘይተረፎ፣ ብትምህርቲ፣ ብቴክኖሎጂ ትግራይ ክንቅይራ ንኽእል፣ ከምቲ ዝነበረና ወነ ተላዒልና ብዙሕ ነገራት ክንሰርሕ እዩ ዝግበአና። እቲ ግዝያዊ ነገራት ገዲፍና፣ እቲ ሕማቕ ነገራት ዝሓለፈ ገዲፍና፣ ብትምህርትን ብቴክኖሎጂን ክንምዕብልና ብዓርስና እውን ብደንቢ ዝኾነ ለውጢ ክነምፅእ ክንክእል ኣለና። ሓድነትና ኣብ ዝሰኣናሉ፣ ነንባዕልና ኣብ ዝጠማመትናሉ፣ ጸገማት ኣይፍትሑን። ቀንዲ መእሰሪ ሓድነትና እዩ። ስለዚ ፖለቲከኛታት ክጋገዩ ተለዉ፣ ኩሉ ሰብ ንዕኦም ተኸቲሉ ክጋገ የብሉን። መንእሰይ ክጋገ የብሉን። ህዝቢ ክጋገ የብሉን። ኩሉ ክጋገ የብሉን። ካልኦት ከዓ መናእሰይ ክጋገዩ ተለዉ፣ ፖለቲከኛታት ክጋገዩ የብሎምን። ኣብ ትግራይ ዝረኣይ ዘሎ ሓደ ሓደ ነገር እንታይ እዩ? ዓበይቲ ወለዲ ክኣትውዎ ዝግባእ እዩ። ወለዲ ዓበይቲ ማለት ኣቦታትና እቲ ዘጽንሑልና ታሪኽ፣ እቲ ዘጽንሑልና ናይ ሃይማኖት ትውፊት ስርዓቱ ሓልዩ እቲ ህዝቢ ኣብ ምክብባር፣ ምፍልላይ ኣየድልየናን እዩ። ሕዚ ዘለና ወለዶ ካብቶም ዓበይቲ፣ ካብቶም ብዙሕ ዝተቓለሱ ወለድና፣ ኣሕዋትና፣ ካብኦም ተቐቢልና ናብ ጽቡቕ ክነሰጋግራ፣ ንትግራይ እውን ሰላም፣ ብዙሕ ጸጋታት ኣሎ፣ ስቲል ዘይተሰርሐሉ ማለት እዩ። ኣብ ትግራይ ብገዳማት ተልና፣ ብኻሊእ ሃፍቲ እውን ተልና፣ ብዙሕ ክስርሐሉ ዝግብኦም ሃፍትታት ኣሎ። እዚ መንእሰይ እዚ ድማ እዚ ጸጋ እዚ ተረዲኡ፣ ተስፋ ብምግባር፣ ተስፋ ምቑራጽ ናይ መጨረሻ ሞት ማለት እዩ። ተስፋ ዝቖርጽ ሰብ ተሃልዩ በቃ ብጠጠው ዝሞተ ኢልና ኢና ንገልጾ። እና እቲ ዘኒኤ መንእሰይ እቲ ናይ ግዝያዊ ችግር ኩሉ ሓላፋ እዩ። ንሱ ንድሕሪት ገዲፉ እቲ ዘለና ሃፍቲ፣ እቲ ዘለና ጸጋ ተጠቒምና ልክዕ መሰጋገሪ፣ ብሉይ ኪዳን ናይ ጸልማት ግዜ እዩ ነይሩ። ሓዲስ ኪዳን ናይ ሰላም፣ ናይ ተስፋ፣ ናይ ብዙሕ ነገር እንርእየሉ ስለ ዝኾነ፣ ሕዚ እውን ትግራይ ተስፋ ኣለዋ። እዚ ርኢና ተቐቢልና ናብ ጽቡቕ ንኸነሰጋግራ እቲ ዝድለይ ነገር ንኸነምጸላ ጻውዒተይ የቕርብ። ዝደለየ ይኹን፣ ዝደለየ ጌጋ ይሃሉ፣ ዝደለየ ሕማቕ ይፈጠር፣ ልዕሊ ህዝቢ ዝኸውን ነገር የለን። ህዝቢ እዩ ክቕድም ዘለዎ። ህዝቢ እንታይ ይጠቕሞ? ህዝቢ ሓድነትና፣ ናይ ፖለቲከኛታት ሓድነት ድዩ ዝጠቕሞስ፣ ወይ ከዓ ነናይ ባዕሎም ዝኣምባይ መን ይወርሳ ዝጠቅም ኣይኮነን። ብዝኾነ መለክዒ ምሁራት ሓድነት እዮም ክሰብኩ ዘለዎም። ምሁራትና ሓድነት እንድሕር ሰቢኾም እዞም ኢሊት ዝበሃሉ ወሰንቲ እዮም ናብ ሓደ ክመፁ ኣለዎም። ዝደለየ ሓሳብ፣ ዝተፈላለየ ሓሳብ እኮ ክህሉ ይኽእል እዩ። ኣብ ሓደ ቤተሰብ እኮ ሰብኣይ ሰበይትን ቆልዑት ሓደ ዓይነት ሓሳብ እኮ የብሎም። ዝተፈላለየ ሓሳብ እዩ ዘለዎም። ሕዚ ግን ኣብ ገዛ መፂኦም ግን ተኸኣኢሎም ይነብሩ። እዛ ሓዳር ከይትፈርስ ተኸኣኢሎም እዛ ሓዳር ደው ክትብል ይገብርዋ። ትግራይ እውን ሓሳብ ኣይኮነን ከፈላሊ ዘለዎ፣ ስልጣን ኣይኮነን ከፈላሊ ዘለዎ። እንታይ ትኣክል ስልጣን ሃልያ ኣብ ትግራይ? ክንዲ ገንበር ብዕራይ ትኸውን ትግራይ እኮ። ኩሌኻ ተሓሳሲብካ ተመኻኺርካ እሂን ምሂን ተባሂልካ ከም ሓንቲ ንእሽተይ ቤተሰብ እያ ክትረአ ዘለዋ። ሓደ ዓይነት ድልየት እዩ ዘለዎ እቲ ሕብረተሰብ፣ ሓደ ዓይነት ባህሊ እዩ ዘለዎ፣ ሓደ ዓይነት ናብራ እዩ ዝነብር። ስለዚ እዚ ዝፍለ ነገር ኣይኮነን፣ እዚ ብዙሕ ዝፈሊ ነገር የብሉን። እሞ ነቲ ሕብረተሰብ ክረአ፣ ነቲ ሕብረተሰብ ክትሓልየሉ፣ ነቲ ሕብረተሰብ ክትሞተሉ፣ ነቲ ሕብረተሰብ በቃ ዝደለኻ ጥቕሚ ይምፃእ፣ ዝደለኻ ስልጣን ይሃሉ፣ ንሕብረተሰብ ክትብል ክትስዋእ እዩ ዘለካ። ኣነስ ትዝ ዝብለኒ እንታይ እዩ፣ ናይ እነ ኣሞራ ዝበሃሉ ተጋደልቲ ንህዝቦም እንታይ ዝኣክል መስዋእቲ ከም ዝኸፈሉ፣ ኢዶም ሂቦም ተታሒዞም እናሃለዉ እቲ ሓቂ ይዛረቡ ነይሮም። ኣብ ፀላእ ውሽጢ ኮይኖም፣ እንክንደያ እውን ኣብ ኢድ ፀላእቲ ኮይኖም መልሓሶም እውን ይቑረፁ ነይሮም። ሓቂ ንህዝበይ እየ ዘቐድም ኢሎም። ሕዚ ካብዚኣቶም ዘይመሃር መራሒ ተሃልዩ ብጣዕሚ ተሰሓሒቱ እዩ። እዚኣቶም ንምንታይ እዮም ከምዚ ገይሮም እንተኢሉ ንህዝቦም። ስለዚ ንህዝብኻ ዝበሃል ነገር ታሪኽ እዩ። ታሪክ ክንሰርሕ ተለና ከዓ ሓቅን ሓቅን ኣብ ማእኸል ጌርና እዩ። ኣብ ወፃኢ ዘለዉ እውን ምሁራን ኣብ ዝተፈላለዩ ይንበሩ፣ ነገር ግን ነቲ ዓዲ ዝጠቅም ፅቡቕ ስራሕ ክንሰርሕ ኣለና። ኩልና ተኸባቢርና እሂን ምሂን ተባሂልና ነቲ ህዝቢ ዝጠቅም፣ ንወለዶ ዝጠቅም ስራሕ ኢና ክንሰርሕ ዝግበአና። ምክንያቱ ሕዚ ዘለናዮ እንድሕር ደኣ ዘይምክፍፋል እንድሕር ደኣ ኮይኑ፣ እንድሕር ደኣ ዘይምቅድዳው ኣልዩ፣ ነቶም ውላድና ንወደፊቱ ንመጻኢ ትውልዲ ነመሓላልፎ ነገር የለን ማለት እዩ። ሕማቕ ነገርና ነመሓላልፍ። ነገር ግን ነዚ ከይኸውን ቅድሚ ሕዚ እቲ መኸተ ኩሉ ህዝቢ ትግራይ ብምሉኡ ኣብ ወጻኢ ይንበር፣ ኣብ ትግራይ ይንበር፣ ኣብ ኢትዮጵያ ይንበር፣ ኣብ ካሊእ ይንበር፣ ኩሉ ናብ ሓደ ከም ሓደ ቃል ተናጋሪ ኮይኑ ከም ሓደ ተናቢቡ እዩ ሰሪሕዎ። ሕዚ ከዓ ነየ ድሕሪ እቲ ግዜ፣ ድሕሪ እቲ ሰላም ግን ሓደ ሓደ ነገር ዘይቅዱ፣ ዘይቀዳደው ነገር ይረኣዩ ኣለዉ፣ ይስምዑ ኣለዉ እሞ ንሳቶም ከዓ ነየ ናብ ሓደ መፂኻ ብወፃኢ ዘሎ ሰብ እውን ትግራዋይ፣ ብውሽጢ ዘሎ እውን ትግራዋይ ኩሉ ይህን ምሂን ተባሂሉ ናይቲ ህዝቢ ትግራይ ናብ ሓደ ንምምፃእ እሞ እንደገና ድማ ስራሕ እውን ክሰርሕ ተኸፋፊልካ ምሁራን ብትምህርቶም፣ እንደገና ድማ ብውሽጢ ዓዲ ዘለዉ እውን ምሁራን እውን ከምኡ፣ እንደገና ድማ ሊቃውንቲ ቤተክርስትያን ብዝተፈላለየ ናይ ሕብረተሰብ ኣካል ብዝተፈላለየ መልክዕ ብተሰማረወ መልክዕ ብትኽክል ክሰርሕን እንደገና ናብ ሓደ ክመፅእን ይግባእ እየ ዝብል።